قلعتك فانت تدمانا وقتين تاور بارود وحزين انت امر على كتت وقسين وقتين ابايك هم القبا والدفين ابايك وقتين من سميتك بهررا يا ما تدوب عن قرار يا كررا محمدي ما ترهان كفلا ابايك وقتين من سميتك بهررا يا ما تدوب عن قرار يا كررا محمدي ما ترهان كفلا للتعلم كله من قال تعلم قلبتك كاسني تحسب تتحلم للتعلم كله من قال تعلم اقلعت كاسني تحسب تتحلم واللي قبيل من قابز تتعشم يتتهكي حقايل بقوى الكرم عباعته باروحته وبلهبته لفاش قابي وحبن ما يسديا أبايكا وبعلقب لا أدليا تصور ودك الجلاب عباير تريا أسعد حفن لك مثل ما يسديا أبايكا وبعلقب لا أدليا تاريخنا حروتي كون وقرر لا أمورودي مخطنهم كمثل أولادي سرر لا يمن جفر الجلاكي عبي ونموش لتبادر من الحلمو زي ما حلمهم يتفسر شنو بحفن اللي تقلوم بأسر ريتريا شاماتا اتقلبنا لتلم حادق واسر فارس انت وتفارس عود التطاقم تاريخ بدير حلفات بحبنو ويومتي انتقاك مطعنو سلام تخطاتلتنا إذا channel كما يتخونوا تصبوك تكونوا ناي واتر تمنيتنا يوم ناي بحكي ناي وات قرر درفي زي أبزم سألكم درفي أكال نايت بروغرامي سوري كم زي مخفتي قال ملي لكم كنا ناي بحكي ترقم زلو وسرحاتي زي تقدر تسمعوا تنا أنا زغربا تن أنا زفلتن قام قاطع سلازغون كتر عمبر كالي اللي مالتها يكونن بحكي إيرتراو حزبي ممهريو كالي كابا خايب مهارن برنا عخاز مهرك لنا بليو كدرف سنيو وتقرت هذا كابتن ليجندري درفتنا إيرترا بقانقا تقريو زوبانا نابي خير الله عالمنا نابي خير الله بوليتيكا نابي خير الله كتابا نابي خير الله دعولا قداس النزلو تنتنا حبريتان حزنا لكم كم وترو دبخيلنا لنا لايك مقبار سبورت مقبار دقف محب كل سرحنا يونا يلومي فليز بلي تحستي زلني مچم عالمنا نابي كم تخيزلا every day نرزلنا أبسبنا دونالد ترامب أما حرتز في السام زيناتات كتقول أي تخلني خاص جو we don't know جن نتن عبيت زبلناين نتن أقدس زبلناين وشت أمريكا زقبر بزح فوكس هيبوني العالم ملوز تنكف جن مزوبانا زتنكف جن كنرينا سلزي مجمريا أبزوبانا بزلو قرب كخافت كفتني مغنيات وقتك أنا بزلو مستنكفنا ندحريك ملاس يشو የሶማሊያው ፕሬዝዳንት ግብጽ መግባታቸው ተሰማም። የሶማሊያው ፕሬዝዳንት ሐሰን ሼክ መሐመድ ከግብጽ አቻቸው አብደላ ፈታህ አልሲሲ ጋር የሁለትዮሽ ዲፕሎማሲያዊ ውይይት ለማድረግ ካይሮ መግባታቸው ተነግሯል። መሪዎቹ ሽብርተኝነትን ለማዋጋት የጋራ ጥረቶችን በማጠናከር በጸጥታ ዘርፍ ትብብርን በማፋጠን እንዲሁም በቀጠናው ሰላም ዙሪያ ይወያያሉ ተብሎ ይጠበቃል። የሶማሊያ የዜና ወኪሎች የጉብኝት ግብዣው የወጣው ሽብርተኝነትን ለመዋጋት የጋራ ጥረቶችን ማጠናከርና በጸጥታና በአካባቢው ሰላም መስኮች ትብብር ማፋጠን ላይ ለመወያየት በግብጽ ፕሬዝዳንት በኩል መሆኑን ዘግበዋል። ሁለቱ ሀገራት ቀርን አፍሪካ ሐረካብቲ ቮለታይል ማለት ኩሉ ግዜ ኣብ ናይ ወጥሪ ወይውን ናብ ግርጭት ዝኸይድ ኣካይዳ ዘለዎ ዞባዚ ሰላምን ርቃትን ነዊሕ እዋን ከስተማቕር ዘይከኣለ ክሳብ ሕጂ ድማ أب سركس وين حشوية ناي سجمات زنبرز ولا زبايو مالت زي مجنان كيمثل السودان أب كم يكون تطلع صوماليا أب كم يكون تطلع يمن أب كم يكون تطلع سلسته يمن كرنا أفريقيا يكون تنقل سجر كرنا أفريقيا سلزي كان تعب يمن زلون عبنا سلوال لويو نتزوباتي سلوال لويو سلزي تزوباتي سلسته هجرات تابو active war إثيوبيا دما civil war ካለው ስለዚህ ኢትዮጵያን ተወሰካላ እተን አብዳሐና ለዋዝ በኋላ ጅቡቲ ዝበሃል ሀገር ኤርትራ ዝበሃል ሀገርን ጥራዩ
جبتي دحن نشتي يسو كم تشمو كنا بلاي نخلينا أمانيات وزحات ناي وسع حاجات مسلو زلو نبعل نفسه زخالة وتر لو وسو إيرترا بحال هاجر جن أب ترجع أب حوس سلام زل هاجر سلام كتب له كابي سلام تولين برد حيزو أنصار كذا وتعودنا هلو ملو سلام الله كتب له يتغليها سلازي كرنا أفريقيا حدا كابتي حدا جنيا زخون زوبايو تقصل كلنا بيك خير نزبل دما أجين التكونات نترجع جز خيد زلو كونات يلا ما مليسو زيش آخرنا بينا نرجلنا سوماليا قد مستوى السنة أبي تبيا خير مسابي بقى قومي يلا مناورة تعويت ناينادو كمزو تفتي ميدو كمزو خينيدو نابلو كندي كعرس أنيهم أجرما بريزنت ناي سوماليا نبي تبيا نب جبس بمخاد استراتيجيك بارتنرشيب زبحال حدش ديل غيرو خمزلو إذن غرزلو أزي بخلتها كن ريا كن فتنينا مجمريا بزركب زي حدا كابتوم نتجايم ناي كرنا أفريقيا غير زغليو جبتن سوماليا محجب ميموراندوم اوف اندرستاندينج تفراري منيرن شركنات ناتن وتهدراوي استراتيجيكاوي زمدناتات ناتن بقرباك صرحالو دليت كم زلون قاليت انيرن حجي كن اتسممع تفراري من الله ميموراندوم اوف اندرستاندينج ام او يو كتفرم حاديو كن فراري من الكا قالي خطاتو زلها ابا احمد مسناي سومالي لاند زغبرو كن سما معنا خلينا يلين برس تسمع معيلن زياتهم كن ديل غيرو مالو على ابي ديل تغيرلو ازخا اكلنا يتسلو ساو كيدانيو ኤርትራን ኢትዮጵያን ኤርትራን ግብፅን ሶማሊያን ሓደ ስሉሳው ኪዳን ገይረን ነረን እዚ ድማ ወላት ስሉሳው ኪዳን ዝተገበረ ሰለስተን ክትሓገዛ ምዃነን ክኾና ከለዋ ብዓብዩ ግን ኤርትራን ግብፅን ነቲ ናይ ሶማልያ ልውላውነትን ግዛታዊ ሓድነትን ናፅነትን ርግዓትን ክሰርሓ ምዃነን ክሕግዛ ምዃነን እየን ነጊረን ነረን ኣካል ናቱ ከም መመላእታ ናቱ ድማ ግብፂ ኢንጌጅመንት ናታ እቲ ሽርክነት ናታ ምስ ሶማልያ ናብ ዝለዓለ ደረጃ ኣደይባቶላ ሚኒንግ ትርጉም ናቱ እንታይ እዩ ኣብይ ኣሕመድ is in deep trouble ግብፂ እቲ ክትገብሮ ትደሊ ዝነበረት ናብ ዝለዓለ ደረጃ ይኸይድ ከም ዘሎን ምናልባት ኣብዚ እቲ መንግስቲ ዘውፅኦ ኣርቲክል ነይሩ ንዑናራና ከይዲ ናብዚ somewhere it starts here so እዚ ኣብዚ ከም ንብሎ ዘለና ፕሬዚደንት አልሲሲ ስፒች at the joint press conference ኣብቲ ዝተዛረቦ ንውሕ ዝበለ ዘረባይ ነይሩ ብፅሑፍ ኣብዚ ቀሪቦም ኣለዉ ንሱን ፕሬዚደንት ናይ ሶማልያን ብዝተገበረሎም ዝምድና a joint political declaration to elevate ክልቲኦም ርክብ relations between Egypt and Somalia to the level of strategic partnership was also signed by the two presidents in addition to numerous memorandum of understanding between the two countries signed by the foreign ministers of the two countries ስለዚ ሓደ ክልቲአን ሃገራት ንዘለዎን ዝምድና ናብ new level ናብ ሓድሽ استراتيجيካዊ ዝምድና ደረጃ زديب وعل تفراري من كم زلوا كم مغسل تاني تبزح MOU أمم جو منستر قدرت وزعي ناكلتين هجرات كجبرت أنا أكايدا يزول زلوا لذي جبتي is taking things serious and تزوباتي جبت نبي تبيع زلوا كنا تاد ما قصل المخانون جبت أب سوماليا تكبر زلا أكايدا كم زي نجوك وين مفرح وين كم زي بلافينج يقولوا نخت فرار نخت مثل لا ده كنا زي they are dead serious أبز كنا تاتزي بو بغنيات ناراني أخن كيتكلنا دما أبز كنا تاتزي نكرنا أفريقيا أبيس الواقع الوزغلي طيب لالو I discussed it with my brother President Hassan Sheikh Mohammed Malatiou Sheikh Mahmoud various regional issues and developments including security political situations in the Horn of Africa and the Red Sea security ስለዚህ ኣብ ቀርና ኣፍሪካ ይኹን ኣብ ናይ ቀይ ባሕር ጉዳይ ንዝምልከት ተዘራሪብና ኣለና we agreed on the need to intensify efforts to maintain peace and security in the vital region which affects global security ስለዚ ኣብቲ ዞባቲ ቀርና ኣፍሪካ ከምኡ ድማ ከባቢ ቀይ ባሕሪ ሰላምን ርግኣትን ንኩሉ ንገብሮ ዘለና ፃዕሪ ናብ ዝለዓለ ደረጃ ከነደይቦ ክንከል ኣለና ይብላ ኣሎ discussing እዚ we also agreed that Asmara summit we also agreed that Asmara held among Egypt, Somalia and Eritrea on October 10 contribute to the significant progress in relations and coordination among our countries. Discussions witnessed ways to enhance coordination and regional issues within the framework of keenness to support Somalia as a fundamental pillar of the Horn of Africa stability. We agreed on the importance of holding a second tripartite summit to fortify this partnership. Again, among Somalia and Gibson Trade Kone, Naitan Celestian, Kidan Abbas Marasta Magat Sultana to Duma, up Kali Summit Gerna, solidify Waywood at Asnina, Kentohlo Mohana, Galits, Simamawun, up to Zarbana to Galicia, President and Gibsi, Abdul Fattah al-Sisi. We also reviewed the overall development in relations between the two countries and discussed the progress achieved in economic fields after the operation of Egypt Airline between Cairo and Mogadishu. We agreed on that. ስለዚህ እዚ ጉዳይ እዚ
very serious ዝኾነ relationship ኢና ንርኢ ዘለና አቢ ኣሕመድ ፍላሺ በረቕሮቕ ካሜራ ስእሊ ብላብላይ ገይሩ ሓንቲ ዓይነት ዲል ዝኾነ ይኹን ዲል ምስ ሶማልያ ይገበረ በንጻሩ ግብፂ very effective ፕሬዚደንት ናይ ሶማልያ ምፅኦም ዓበይቲ ዲልስ ገይሮም ኣለው ሰራዊቶም ኣብ ሶማልያ ክኣቱ ጥራይ ዘይኮነሲ ናይ ነዊሕ ዓመታት ከቕፅሎም ዝኽእል ዲልስ ገይሮም ኣለው ኩሉ እዚ ድማ ሶማልያ ምገበርዎ ነይሮም ሶማልያ ምስ ግብፂ ሽርክነት ክገብሩ ድሌት ኣይነበሮም ቀደም ብሰንኪ ዓንዳሪ ኣካይዳ ናይ አቢ ኣሕመድ ዝተፈጠረ ኩነታት ምዃኑ እዩ ኤርትራ ምስ ግብፂ ዲል ክትገብር ተደሊ ቀደም ገበረት ዓንዳሪ ኣካይዳ ናይ አቢ ኤርትራ ምስ ግብፂ ጥቡቕ ዝምድና ከም ትገብር ገይርዋ ሶማልያ ምስ ግብፂ ጥቡቕ ዝምድና ንግብፂ ኣብ ቀርኒ ኣፍሪካ መፅያ ንኤርትራ ወይ ንሶማልያ ሽግር ንክትፈጥር ኣይኮነትን ወላ ሓንቲ ኣብ ልዕሊ ኤርትራ ይኹን ኢትዮጵያ ኣብ ልዕሊ ኤርትራ ይኹን ሶማልያ ክትገብሮ ትኽእል ናይ ሶማልያ ካልዩ ኣብ ልዕሊ ኤርትራ ክትገብሮ ትኽእል ግብፂ ዝኾነ ይኹን ስግኣት ዝፈጥረልና ነገር የለን እዚ ዓብየ ግብፂ ኣብ ኤርትራ ምምፃእ ሕማም ርእሲ ንመን እዩ ንኢትዮጵያ እዩ ሕማም ርእሲ ንኢትዮጵያ እዩ and this is not ንምግናን ዝተባህለ ኣይኮነን ስለምንታይ ካብ ኣፎም ስምዕዎ ሕማም ርእሲ ምዃኑ ባዕሎም ይዛረብዎ ኣለዉ ኃይሎች ሊኖሩ ይችላሉ አንደኛው የባህር ኃይል የአየር ኃይል የምድር ኃይል ኢትዮጵያ ያላት ሁለት ኃይል ነው የባህር ኃይል የላትም ይሄ ከኃይል ትንተና አንፃር የተሟላ የኃይል አቅም እንደሌላት ያሳያል ማለት ነው ኢትዮጵያ በጅቡቲ ላይ ሰንታይ ዝብሎም ዘሎ ኣብ ዓለም ሰለስተ ዓይነት ኃይል ዘሎ ምናልባት ኣይበፅሖምን ኣሎ በርልዕሊ እውን ኣሎ ግን እንታይ ብላሎ ናይ መሬት ኃይል ኣሎ ናይ አየር ኃይል ኣሎ ናይ ባሕሪ ኃይል ኣሎ ኢትዮጵያ ኃይል ባሕሪ ስለ ዘይብላ ሙሉእ ኃይሊ ከም ዘይብላ እዮም እዩ ዝቁፀር ኣብ ዓለም ይብላ ኣሎ ባሕሪ እንተዘይብልካ ብናይ ዝመፀካ ፀላኢ ክትከላኸል ኢኻ ናይ ባሕሪ ኃይሊ ትገብር I don't know ማለት ያ ካብ ናይ ባሕሪ ሓደጋ ንዑሲ ናይ ሳይበር ሓደጋ ኣሎ ናይ ሳይበር ኃይሊ ካ ክልወካ ኣሎ ሎሚ ምክንያቱ ሓደ ካብቲ ካብዚ ወፃኢቲ ዝኸበደ ኃይሊ እናኾነ ዝመዘሎ ሳይበር እዩ ተተቕርፂ ናትካ ከም ዝርመስ ክገብርዎ ኩሉ ኮሚኒኬሽን ናትካ ከም ዘይቅፅል ክገብርዎ ኩሉ ብፍላይ ብቴክኖሎጂ ዝተሰነየ መንገዲ ባቡር ድዩ መንገዲ ኤርላይንስ ድዩ ገለመለ እንተለካ ኮይኑ ሳይበር ናትካ ክራክ ተገይሮሞ ዋላ ኤሌክትሪሲቲ እውን ኣብ ዓለም ብፓወር ብኤሌክትሪሲቲ ናይ ፀዓት ድዩ ናይ ካልእ እውን እንተኾነ ምስ ቴክኖሎጂ ምስ ኢንተርኔት ርክብ ስለ ዘሎ ሃክ ተገይሮሞ ኩሉ ነገርካ ፓራላይዝ ክኸውን ከም ዝኽእል ክገብርዎ ይኽእሉ እዮም ብሓፈሻ ባሕሪ ዘይብልካ ኃይሊ ባሕሪ ምህናፅ ሕማቕ ኣይኮነን ዴጋታት እውን ኣለካ ክትገብሮ ትኽእል ኢኻ ግን እንታይ እቲ ትርጉሙ we don't understand ኤርትራ ንኣብነት ኃይሊ ባሕሪ ኣለዋ ባሕሪ ስለ ዘለዋ ኤርትራ መርከብ ናይ ኤርትራ ወይ ናይ ንግዲ መራኽብ ናታ ኣብ ቻይና ክኸዳ ከለዋ ኣብ ከባቢ ህንዲ እንተዓፅዮመን ኃይሊ ባሕሪ ናይ ኤርትራ ኣይኮነን ዘድሕኖ ኃይሊ ባሕሪ ናይ ኤርትራ ኣብ ከባቢ ህንዲ ከይዳ ይዋጋእኒ ኣብ ትክል ባሕሪ ናቱ ጥራይ ክዋጋ ዝኽእል ኃይሊ ኣየር ናትካ ናይ ኢትዮጵያ ነፋሪት ኣብ ትርኩ ወይ እውን ኣብ ከባቢ ለሰይ ኣብ ስዑድያ እንድሕር ተዓጊታ ኃይሊ ኣየር ናይ ኢትዮጵያ ከይዲ ይኮነን ዘድሕና ሕጊ ዘድሕና ስለዚ እቲ ኃይሊ ዘድልየካ ነቲ ክሊ ኣየር ናትካ ክሊ ባሕሪ ናትካ ክሊ መሬት ናትካ ንምክልኻል ደኣሉ እምበር ኣሜሪካ እንተኮይንካ የስ ፓወር ፕሮጀክሽን ንክትገብር መራኽብ ናትካ ኣከባቢ ቻይና ኮይነን ኃይሊ ፈጥራ ሽግሪ ፈጥራ ናይ ካልእ ዓለም ከምኡ ዝበሃል የለን ኣከባቢኻ ጥራይካ ትጥቀመሉ እቲ ኃይልኻ ኣብቲ ክልላዊ ዶብ ናትካ ኃይሊ ባሕሪ ናይ ኤርትራ ኣብ ባሕሪ ናይ ኤርትራ ከምኡ ድማ እቲ ቴሪቶሪያል ዋተርስ ናይ ኤርትራ ዝበሃል ኣሎ ከምኡ ድማ ኢኮኖሚክ ዞን ዝበሃል ኣሎ ድሕሪኡ ድማ እቲ ኢንተርናሽናል ዋተርስ ዝበሃል ኣሎ ኣብቲ ኢንተርናሽናል ዋተርስ ኃይሊ ባሕሪ ናይ ኤርትራ ኃይሊ ንክገብር ወይ እውን ንካልእ ከፈራርሕ ይክእልኒ ኣብቲ ናቱ ክፋል ጥራይ ስለዚ ሕግታት ኣለዎ ብሕጊ ዝኸይድ ዓለም እዚኣቶም ግን ነቲ ህዝቢ ከመይ ገይሮም ኣብ ህውተታት እዮም በቀይ ባህር ለምታደርገው የንግድ ግንኙነት 95% የሀገሪቱ የንግድ ፍሰት በዚህ ቀጠና ነው የሚያልፈው ለዚህ ኪራይ 1.5 ቢሊዮን ዶላር ትከፍላለች ያ ማለት ምንድነው አሁን ባለው ንግድ ኢትዮጵያ ከ3 ቢሊዮን እስከ 4 ቢሊዮን የውጭ ንግድ አላት ግማሹን የምትከፍለው ለምንድነው ለዚህ ለወደብ አገልግሎት ነው ማለት ነው ከሁለተኛው ከኮልድ ዋር በኋላ ቀይ ባህር ያለው ጂኦፖለቲክስ ትንሽ የሰላም አየር የነፈሰበት ነበር የኢትዮጵያ መንግስት በዛ ጊዜ ሪዳክሽኒስት በሆነ መልኩ ነው ወደብ ጉዳይን ያየው ድህነት ላይ ነው መረባረብ ያለብን ስለ ፖርት ማሰብ የለብንም የሚል አቅጣጫ ይዞ ነበር የፊተኛው የፒዲአርኤፍ መንግስት ማለት ከ2017 በኋላ ጂኦፖለቲክሱ So እንታይ እዩ እዚ every time ከምዚ ክደጋግሞ ከለው ነቲ ህዝቢ ኤርትራ ፅቡቅ ዝኾነ መረዳእታ ክህልወና ኣሎ ፅቡቅ ዝኾነ ሓሳብ ክህልወና ኣሎ ኢትዮጵያውያን ከም ዘብሎም ዘሎ ባሕርናይ ኣጀንዳ ስለ ዘገድሶም እዩ ሓንቲ ግን ኣላቶም ኣብዚ ምክንያት እዚ ነዚ ኩነታት እዚ ላዕልን ታሕትን ተብሎም ዘላ ምክንያት ካብ ዜሮ ተበጊሶም ኣይኮን ሓደ ነገር ስለ ዘጋጥም ዘሎ እዩ እዚ ትሪእዎ ዘለኹም ሓደ ካብቶም ብዓብዩ ንኢትዮጵያ ዝፈቱ እዚ ቲቦር ናጊ ዝበሃል ንኤርትራ
ፍልይ ዝበለ ፅልኢ ዘለዎ ብፍላይ ንመርሕነት ናይ ኤርትራ ማለት እዩ ህዝቢ ኤርትራ ኣይብሉን እዮም ምክንያቱ ከምኡ ስለ ዘይበሃል ዕላማ ግን ንህዝቢ ኤርትራ ክጠቕመ እንድሕር ኮንካ መጀመርያ እቲ መንግስቲ ኣብ ኤርትራ ዘሎ እንታይ ይገብር ኣሎ ክትፈልጥ ክትክእል ኣለካ መንግስቲ ናይ ኤርትራ ዘሎ ብመንፅር ናይ መንግስታት ኣብ ኣፍሪካ ዘሎ ፍሉይ ባንክ ኣካውንት ናቱ ኣብ ስዑድያ ወይ እውን ኣብ ቀጠር ወይ እውን ኣብ ስዊስ እንተዘለዎ ነይሩ ቀደም መወፀ ነይሩ እቲ ሓበሬታ ምክንያቱ ኣንፃር ኤርትራ ዝግበር ካምፔን ቀሊል ስለ ዝኾነ ንዖም ኣብ ዝኾነ ይኹን ዓለም ኣካውንት እንተዘለዎም መውፅዎ ነይሮም እቲ ሓበሬታ ካብኡ ይክእሉ ነይሩ ስለዚ የለ ግን ከውፅዎ ይከኣሉን ሕጂ እንታይ እዩ ዝብል ዘሎ እዚ ሓደ ካብቶም ንኤርትራ ዝፀልእ ንኤርትራ ምፅላእ ጥራይ ዘይኮነስ ኢትዮጵያ ብጣዕሚ እዩ ዝፈትዎ እዚ ሰብ እዚ ድማ ተራ ፖሊሲ ኣብቲ ስቴት ዲፓርትመንት ናይ ኣሜሪካ ዓብ ቦታ ተዋሂብዎ ኣሎ ቲበርናግ ማለት እዩ እቲ ካልኣይ ምስ ዘሎ ድማ ብሕጂ ቦታ ክወሃቦ ይበሃል ኣሎ እዚ ንኤርትራ ቀሊል ብድሆ ክኸውን ኣይኮነን ኦፍኮርስ ንቀርኒ ኣፍሪካ ወይ እውን ፖሊሲ ናይ ኣፍሪካ ቀዳማይ ደረጃ ፀላዊ ክኸውን እዩ ኢለ ይኮንኩን ግን እቲ ተዋሂብዎ ዘሎ ፕሮፋይል ክሪኦ ከለኹ ዳርጋ ብቐጥታ ምስቲ ስቴት ዲፓርትመንት ርክብ ዘለዎ ማርኮ ሩቢዮ እንድሕር ኮይኑ ብቀጥታ ምስኡ ክራኸብ ዝኽእል ሰብ ምዃኑን ንኢትዮጵያ ድማ ብፍሉይ ፍቅሪ ናይ ኢትዮጵያ ዘለዎ ዲፕሎማት ብምዃኑ is going to be very very tricky again እቲ counter balancing ንግብፂ ፀላኢ ሰብ እዚ that's a good thing ምክንያቱ ግብፂ እቲ ናይ ኢትዮጵያ ሓይሊ ፅልዋ ክትገብሮ ትኽእል ካውንተር ክትገብር ተበጊሳ ከም ዘላ ንርኢ ኣለና ስለዚ እቲ ሕቶ ኣብይ ኣሕመድ እንተስ ብዕድሉ እንተስ ብፕላን ፅቡቅ ዕድል ከጋጥሞ ከም ዝኽእል ንርኢ ኣለና ምክንያቱ ግብፂ ምስ ዶናልድ ትራምፕ ዘለዋ ርክብ ብዙሕ ሽግር ክትፈጥር ምኻለት ነይራ በዓል እዚኦም ድሕራትዮም ግን ኢትዮጵያ ከጥሕንዋ ይኽእሉ ደኾኑ ክንምንታይ ኣስተዋፅኦ ክገብሩላ እዮም ካላርሲ እዩ እንተ ናብ ኤርትራ ዘመልከተ ግን ብቐሊሉ ነገራት ክቕየር በዓል እዚ እንድሕሪ ከም መወከሲ ክጥቀሙሎም ኮይኖም ናይ 8 ወርሒ እቲ ስልጣን ተዋሂብዎ ዘሎ እዩ ዝበሃል ዘሎ ኣብዘን 8 ወርሒ እንታይ ክገብር ይኽእል ብሕጂ ክንሪአና ዝያዳ ኣብቲ ሪሶርስ ኣሎኬሽን ገንዘብ ናይቲ ስቴት ዲፓርትመንት ናይ ፖሊሲ ናይ ኣሜሪካ ናበይ ገፁ ክኸይድ ይኽእል ናበይ ክኸይድ ኣይክእልን ብሕጂ ክረአ እታ ፅብቕቲ ነገር ግን ኣብዚኣ ዶናልድ ትራምፕ ሓንቲ ኤግዜኪቲቭ ሓንቲ ውዕል ፈሪም ኣሎ ወይ እውን ሓደ ስልጣን ፌርማ ኣመሓላሊፈሉ ንሱ ድማ ክሳብ ዝኾነ ዝኸውን ክሳብ ኣነ ዝኸፍቶ ዝኾነ ይኹን ናብ ካልእ ሃገር ዝኸይድ ዘሎ ሓገዝ ደው ኣብልዎ ኢሉ ኣሎ ፎሬን ኤድ ዝበሃል ኩሉ ዓይነት ደው ክብል ከም ዘሎ ኤግዜኪቲቭ ኦርደር ገይሩ ኣሎ እዚ ፅቡቅ እዩ በዓል ኢትዮጵያ ካልኦት ሃገራት ብዙሕ ሓገዛት ዝረኽባ ዝነበራ ክስሕና እየን ዝኾነ ይኹን ሓገዝ ከይወሃብ ጠጠው ክብል ክኽእል ኣሎ ንግዚኡ ክሳብ በዓልና በዓለይ ንኩነታት ተቆፃፂረ ኦኬ ዝብሎ ኢሉ ኣሎ እዚ ዳትስ አ ጉድ ቲንግ ምናልባት በዓል እዚ ግን ነቲ ዘሎ ኩነታት ኣብዚ ሓደ ንውሕ ዝበለ ኣርቲክል ፅሒፎም ነይሮም እዚ ቲቦርናጊ as the acting undersecretary of state for management holds a pivotal role in overseeing the US Department of State's budget. After budget, personnel, and daily operations, while also spearheading institutional reforms and modernizing efforts. ስለዚህ እቲ ተዋሂብዎ ዘሎ ስልጣን ዕብይ ዝበለይ ድቀርና ኣፍሪካ ጥራይ ዝምልከት ኣይኮነን ግን ብዓብዩ ነቲ ሚኒስትሪ ጉዳያት ወፃኢ ሪፎርም ኣብ ምግባር ነቲ ባጀትን ፀጋታት ናቱን ዓቕሚ ሰቡን ኣብ ምውጋን ዝሕግዝ ዝኣንበር ብፍሉይ ናብ ቀርኒ ኣፍሪካ ዝብል ኣይኮነን ግን ኣገይን ኣብቲ ቦታት ክሳብ ዝሃለዉ ሕማቕ ንክገብሩ ዓቕሚ የብለዎም ማለት ኣይኮነን እዚ ኣነ ኣብ ዘበነ ዶናልድ ትራምፕ ተስፋ ገይረ ነይረ በዓል እዚኦም ድሕሪ ተሓዊሶም ነቲ ክግበር ዝኽእል ፅቡቅ እውን ክዕንቅፉ ዝኽእሉ ኮይኑ ይስማዓኒ እምበር ነቲ ፖሊሲ ዝኣክል ሽፍት ክገብሩ ወይ እውን ሼፕ ክገብሩ ዝኽእሉ እዮም ኢለ ግምት የብለይን his responsibilities position him as a key figure እዚ ኢንሳይድ ኣፍሪካ ዝብል ዘሎ ኣካውንት ሓደ ካብቶም ኣብዚያ ቀረባ ቀደም ከምኡ ነበረን ኣብዚ ቀረባ ግን እንተስ መን ይኸፍለሎ እንተስ ገለ ኮይኑ ፍሉይ ኣንፃር ኤርትራ ፕሮፓጋንዳ ዝገብር ዘሎ ኣካውንት እዩ እዚ ኸ እንታይ እዩ ሓደ ፀላኢኻ እንታይ ይብላ ኣሎ እንታይ ይሰርሕ ኣሎ ምፍላጥ ቀዳማይ ብልሒ እዩ ስለዚ ብወገን ኣፍሪካውያን ብፍላይ ሶማልያ ኤርትራ ካልኦት ኣንፃር እዚኦም ትራብል ሜከርስ እዚኦም ክልተ እዚኦም ዎር አንተርፕረነርስ ካብ ውግእ ዝረብሑ ሰባት ስለ ዝኾኑ እዚኦም ሰባት እዚኣቶም ብዝተኻለ መንገዲ ከነቃልዖም ክንክእል ኣለና ኣንፃሮም ክንቃለስ ክንክእል ኣለና ኩሉ ዝከኣል ተበግሶታት ክግበር ኣለዎ ነዚኦም ጠጠው ንምባል ዝብል ካምፔይን እናነገሰ ይኸይድ ኣሎ which is good ንሕና ድማ ብዝከኣለና ኣንፃሩ ክንሰርሕ ክንፍትን ኢና ኣብዚ እውን ሓንቲ ቪድዮ People need to take very seriously this neoconservative attitude about the world, which really at this point exists in both parties. But you know, the neocons, they always make a comeback and they have this good and evil view of the world that doesn't actually have any basis in reality in terms of, because there's no such thing as good and evil. Like that's just a very black and white view of the world, but it's a very convenient view of the world that literally just places any country in the category of evil for showing any defiance whatsoever.
እዚኦም ኒዮካንስ ዝበሃሉ ካብ ናይ ውግእ ጎስጎስቲ ሰይጣውንቲ እዚኦም ሰባት እዚኣቶም ኩሉ ግዜ ወላ እውን ኣብቲ ናይ ፅቡቅ ግዜ ተጠውዮም ብገለ መንገዲ ጌርካ ናይ ምምፃእ ዓቕሚ ኣለዎም ዓብ ጥንቃቐ ክግበረሎም ዘለዎን ዓብ ንቅሓት ኣንፃሮም ክግበር ዘለዎን እዩ I think ከም ኤርትራ ልዑል ንቅሓትን ብዙሕ ዲፕሎማስያዊ ፃዕሪ ከድልያ ኤርትራ ሓደ ካብኡ ድማ ምስ ግብፂ ዘለዎ ዝምድና ዕምቆት ክውስኸሉ ክኽእል ኣሎ ምክንያቱ ናይ ግብፂ ኢንተረስት ልዕሊ ናይ ኤርትራ ኢንተረስት ንኢትዮጵያ ኮንቴይን ንምግባር ንኣብይ ኣሕመድ ንምድኻብ ንኢትዮጵያ ንምድኻብ ኤርትራ ከምኡ መደብ እንተለዋ እውን ኣይትሰርሓሉን እያ ዘላ ብወግዒ ዝሰርሓሉ ዲፕሎማስያዊ ኣካይዳ የለን ግብፂ ግን ወቅዓዊ ፖሊሲ ናቶም ክሳብ ዝኾነ ምስ ግብፂ ዝምድና እንተጌርካ ብሕጓ ጌርካ ዕላማኻ ከተሳልጥ ትኽእል ኢኻ ስለዚ ኤርትራ following a very good strategy ነዚ ነገር እዚ ካውንተር ንክትገብሮ ቀሊል ክኸውን ኣይኮነን ግን still it's the best strategy ኤርትራ ምስ ግብፅን ምስ ስዑድያን ምስ ካልኦትን ዘለዋ ምስ ጣልያን ዘለዋ ዝምድናታት ኣትሪራ ብዕምቆት ተሰሪሓትሉ እሳቶም ንክሰርሑ ክብሉ ብፍላይ ጣልያን ዓብ ግደ ክልዋ ስለ ዝኾነ ኣብ ዶናልድ ትራምፕ ነዚ ጉዳይ እዚ እንተደፊኣቶ ኤርትራ ተስፋ ኣለዋ እዩ ግን again ብዓዚ ቲቦርናጊ ኣብ ምእታዎም ዝሕጉስ ኣይኮነን ደስ ዝብል ኣይኮነን ግን we will see እዚ ኩነታት እዚ ናበይ ገፁ ክምዕብል ከም ዝኽእል ክንሪኦ ኢና አንጻር ኤርትራ ዝግበር ዘሎ ፕሮፓጋንዳ ኸ ቀጻሊ ዘሎ አንዱ ካልሲ አንድ ጥንድ ካልሲው ለጨረታ ቢቀርብ በሚሊዮን ብር ነው የሚሸጠው እርግጠኛ ሆኜ ልንገርህ እዚህ አዲስ አበባ ማለት ነው ያብቹን ካልሲ እኔ አግኝቼ ለጨረታ ባቀርበው በሚሊዮኖች ተጫርተው የሚገዙ ኢትዮጵያውያን አሉ እዚ ናይ ኤርትራ ዝድግፍ ዝነበረ at some point do you remember ተብላሎ ናይ አብ ካልሲ ጨረታን ተዘውርዶ በሚሊዮን ብር ተሸጠ ይብላሎ ሰላም ገዛኸ maybe I don't even know when ካልክ ገዘኸል ካልሲ ናይ ማንም ሰብ ስንታ ክትገብር ክትገዘው and then but again አቲ ፕሮፓጋንዳ አበይ ደረጃ ናይ ኤርትራውያን ምሕራቅ ናይ ኤርትራውያን ቆለጅ ንክንገብር ተባሂሉ ዝግበር ዘሎ ኩነታት ይመስለና ነበር ንመን ኢኻ ክትሕርቕ መብዛሕትኡ ግዜ አጀንዳታት ናቶም ናብ ኤርትራ ዘተኮረ እዩ እዚ ኸ ደይ መደልካ ኤርትራዊ እንተስፈትዩ እንተጸልዩ ስለድሪዮሎም ስለዘጣቃሎምን ወላ እውን ትዝጸልኦም ሓሳዊ ካክብሎም ኢሉ ስለዝሪዮሎም አጀንዳ ናቶም ብዛዕባ ኢትዮጵያ ተዛሪፍካ ዝሪልካ ሰብ ስለዘየለ አካል የሚመራው ሀገር አይደለም በዛ ላይ አለመማሩ ብቻ ሳይሆን በውሸት ተምሬያለሁ ብሎ የመጣ አካል ውሸታም አካል እንዴት አድርጎ ሀገርና ህዝብ ይመራል እናንተ ብትነጋገሩም ባትነጋገሩም ብትደብቁትም ባትደብቁትም መሬት ላይ በከተማ አስተዳደር በገጠር ልማት زي تمهر السب تراي دي كونسي بحسوت تمهير زبالة سب حجر كم حضر كلون تايت جبري بلالو زي ممهر سجام يبلون كم مهرو أو أمره زبال زرباس لزلو بحسوت تمهير زبالة exact ترى بيت تمهير زي فلت كم حضر كخلوجن كاوز غف كفات يلن بلولو كي تمهر دكتور نزخونه دكتورن كونريلن دما أب تحت 4 ميوك بس أزخاله again contradiction يو زي كله زي نريو نجاريو هذا كابتي أبي إرترا زول مرحنة بفلاي بريزنت سياسي نوي حب سلطان صنع مراحيو مبزعتهم أكندوك صنعوا خلون تايم زغون فترة جنرال فيلد مارشال معارقنا وتدرنا كوز زغلو بتحدد ما دكتور بروفيسور دبل دكتور بروفيسور قليم زغونو ترجعون له مبزعتهم تمام سلطان صنعوا بزع سلطانات شمت بموسخ لجيتيم سنة نفسهم كجبريهم ويقولون تقبلنا نقرأه نا إرترا بريزنت أتليست أبروسك أمامكم زلوا بزي خاطري he doesn't care تاي تلالو تاي تمرت لك جنرال كتكوندو دكتور كتكوندو قال ملسي يلا شوف انتاي زري كازي حدث اب نفسه تماما تقينو ابتشمناتو قصلات كو سغلي دلني بنصار اب نفسه زي تماما سب كل غزي قصلات نابنت كونريل ابي احمد كبدما دكتور يو لذي برايم مينستر دكتور كونريل ابي احمد قدميز نبر ملس اي دونت نو تاي نو اي دونت نو كن قدميز نبر انت رخيتكم ملس نايدرق حلافي كونريل كونريل هل منقصو هاي الماريا مالتيو I think أب سلطان كلون تاي سلطان نيرو تفلتو نقولوني هاي لسلاسة تخيكا نقوس نجست بلا لا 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 تاي تناتو قصلات راي نايتي سلطانو مصحف ملو يزخون نيرو زون again أتي نفسها نمكبب نمعباي زقبر أم نفسها زي تتعامل دقيق صد حرقينكا نفسها كتتعبابي تتقملو تاكتيكات نرزلنا ملكت نايتي دخامنتكا insecurity ناتكا يزقلت ሶም ሕጂ ናብቲ ናይ ዞባ ናይ ኤርትራ ናይ ከባቢና ክንከይድና መጀመርያ ኣብ ትግራይ ብዘሎ ክንጅምር ባለታት ካብ ትግራይ
ትማሊ ገለ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ዝድግፉ ኣዘዝቲ ሰራዊት ዘሕለፉ ውሳነ ስዒቦም ከቢድ ወጥሪ ተፈጢሩ ዘሎ ትግራይ ሆራይዘን ካብ ከተማ መቐለ ዝረኸቦ ሓበሬታ ከም ዘረድእ እንትኮይኖም በቲ ምዕባለ ኣብ ሻቅሎት ዝኣተወ ሕብረተሰብ ውሳነቶም ነቲ ጉባኤ ዘካየደ ጉጅለ ህወሓት ዝደገፉ ወተሃደራዊ መራሕቲ ስዒቦም ዝተፈጠረ ምሽቃል ህዝቢ ካብ ባንክታት ከይዶም ገንዘብ የውፅን ንሕማቅ ግዘ ዘድልይዎ ሸቐጣት ብፍሉይ ይሽምት ከም ዘሎ ትማሊ ንሓደ ጉጅለ ህወሓት ብምድጋፍ ናብ ስልጣን ክንመልሶ ኢና ብዝብል ኣብ ልዕሊ እቲ መፈራረምቲ ስምምዕነት ፕሪቶሪያ ዝኾነ ፌደራል ይኹን ማሕበረሰብ ዓለም ቅቡልነት ዘለዎ ግዝያዊ ምምሕዳር ትግራይ ንምውጋድ ዝግበር ምንቅስቃስ ብሕግን ሞራልን ነቐፌታታት ይቐርበሉ ዘሎ ኮይኖም ልዕሊ ኩሉ ድማ ምትእታው ደጋውያን ሓይልታት በሪ ብምኽፋት ትግራይ ንድልየት እቶም ሓይልታት ጽንተት ኤርትራን ኢትዮጵያን ዓውደ ውግእ ትኾነሉ ዕድል ልዑል ምዃኖም እቶም ዝረኣዩ ዘለዉ ምዕባለታት የመላኽተሎም እዚ ካብ ፖለቲካዊ ውዳብ ህወሓት ዝነበረ ላዕለዎት ኣመራርሓ ሰራዊት ትግራይ ካብ ጥሪ 12/17 ክሳብ ጥሪ 14/2017 ዓመተ ምህረት ኣብ እዋናዊ ህልዊ ፖለቲካዊ ማሕበራዊ ኢኮኖሚያዊ ኩነታት ኣብ ሰላምን ድሕነትን ትግራይ ኣብ ውሽጣውን ደጋውን ኩነታት ተመልኪቱ ዓሚቕ ዘተዘካየድና እንትንከውን ህዝብና ብቃልሱን ብመስዋዕትነቱን ዘረጋገጾም መሰላት ይተሓሱ ኣለዉ ናይ ህዝብና ሓድነት ብኸባቢያውነትን በውራጃዊ ተሓሳስባን ክዝረግ ብምግባር ኣብ ከቢድ ቅልውላው ኣትዩ ይርከብ ፖለቲካ ትግራይ ብሰንኪ ዝተፈጠረ ውድቀት ስትራቴጂካዊ መሪሕነት ኣብ ዕንክልል ኣትዩ ኣብ ክንደብ ቀንዲ ውራይ ዘትኩርን ኣብኡ ዝራእዩና ዝኣተወ ኣብ ልዕልዩ ዝኣወጀሉን ዝተፈጸመን ናይ ጽንተት ጀኖሳይድ ኩናት ንህልውኑ ኢሉ ዝመከቶን መስዋዕቲ ዝኸፈለሉ ክልሕልሕን ብዝተፈላለየ መንገዲ ክጥቃዕ ይግበረሉ ሓድነቱ ብጥርጥር ትግራይ ሎም መዓልቲ ኣባላት ኣመራርሓ ሰራዊት ትግራይ ዘሕለፈ ውሳነት መሰረት ብምግባር ምላሽ ይበሎም ፕሬዚደንት ጊዜያዊ ምሕዳር ትግራይ ጌታቸው ረዳ ምስ ድምፂ ኣሜሪካ ኣብ ዝነበረ ጻንሒት ዝተፈላለዩ ኣረኣያታት ዘለዎም ተጋሩ ዝመስረትዎ ናይ ምኽቲ ሓይሊ ሰራዊት ትግራይ ንናይ ሓደ ጉጅለ ረብሓ መጥቀሚ ምፍታን ተቐባልነት ዘይብሉ ስሕተት እዩ ክብል ገሊጹ ኣሎ ጉባኤ ዘካየደ ጉጅለ ህወሓት 50 ክድመር ሓደ ብጽሒት ዝሓዘ ብምዃኖም ኣብ ልዕሊ ጊዜያዊ ምምሕዳር ምስትኻል ንምግባር ዘቕረበ ሓሳብ ንድግፍ ክብሉ እዮም ንዶክተር ደብረጽዮን ገብረ ሚካኤል ዝመርሕዎ ጉጅለ ህወሓት ዝድግፎም ኣመራርሓ ሓይልታት ጸጥታ ትግራይ ሎም መዓልቲ መግለፂ ዝሃቦም ብወገን ኤርትራም እቲ ብኣዘዝቲ ሰራዊት ትግራይ ሎሚ ዝተዋሃበ መግለፂ ናይ ድጋፍ ጽሑፋት ተዘርጊሖም ኣሎም ብሚኒስትሪ ዜና ኤርትራ ተደጊፈን ካብ ስርሓ ናይ ስራሕ ትግደፍ መሳርሒ ፕሮፓጋንዳ ዝኾናም ማሕበራዊ ሚድያታት ሓንቲ ዝኾነት ስነዳን ምርምርን እቲ ኣብ ትግራይ ተፈጢሩ ዘሎ ወጥሪ ንደልዮ ኢና ክትብል ገሊጻቶ ዘላ እታ ንደልያ ዶ ኮይና ሓቀይ ብምባል ኣብ ዘርግሖቶ ጽሑፍ ትግራይ መዕንደሪታ ኣይኮነትን ዝበላ ዶክተር ደብረጽዮን ነቲ ትማሊ ዝነበረ ዘይኮነስ ነቲ ሎሚ ዘሎ እዮም እቲ ምንታይ ብሕሉፍ ጸሊኢ ህዝቢ ኤርትራ ሪወሎም እቲ ጉዳይ እስከ ገለ ካብቶም ኣማኸርቲ ብዛዕባ እዚ ጉዳይ እዚ እንፀካ ጉዳይ ምስ መራሕቲ ትግራይ እውን ተረኺብካ ኣለኻ በቲ ዘሎ ኩነታት ዋላ ኣብ ክልቲኡ ገጽ ዘሎ ይመስለኒ ንመን ተረኺብካ እንታይ ተባሂልኩም እዚኣ ቪድዮ ኣነ ይኩንኩን ገይረያ ኣብ ሶሻል ሚድያ ትዘውር ዘላ ስምዕዎ ናቶም መራሕቲ እዞም ኩሎም ዕግርግር ዝገብሩ ዘለዉ ማዕዳ ይህቦም ዛሪቤ እዚ ናይ ትግራይ ዝሕዞ ዘሎ ፖለቲካ ሕጉስ ኣይኮንኩን ማእኸል ይግባእን ብሓደ ኮይኖም ብድሮን ተጨፍጪፎም እንደ ሓሊፎም እዚ ኣብዚ በፂሖም ክቀራረቡ እዩ ዝግባእ ምሻሉ ንቀራረብ ክልቲኻ ሕድገት ጌርካ ኣብ ሓደ ነገር ክበፅሑ ነቲ ህዝቢ ክብሉ ማለት እዩ እቲ ህዝቢ እዚ ንዕኦም ክብል ዘይከፈሉ ዋጋ የለን ስምካ ነቲ ህዝቢ ክብሉ ኣብዚ ሕጂ ብዙሕ ክኸፍሉ እዩ ዝግባእ ንምቅራብ ብዙሕ ነገራት ማለት እዩ ግን ክኸውን ዘይነበሮ እዚ ይሕዝነኒ ከም ሓደ ፈታዊ ትግራይ ማለት እዩ ኣብዚ ምስ ወፃኹ ከዓ ሓደን ከይረኣቡ ንኩሎም ክረኽቦም ኣለኒ ኢለ ናተይ ሓሳብ ንኸቕርብ ማለት እዩ ካልእ ዘይብሉ ዶክተር ደብረጽዮን ረኺበ እየ ንውሕ ዝበለ ተሰዓት ዝወስድ ዝኸውን ዘተ ጌርና ኢና ምስ ግዝያዊ ፕሬዚደንት ጌታቸው ተራኺበ ምስ ካልእ በዓል ገብረጻድቅን ተራኺበ ካልኦም ፕላን ወይ መደብ ኣለኒ ቅድሚ ምኻሪ ማለት እዩ ዝነበረና ግዜ ብጣዕሚ ደስ ዝብል እዩ ኩላቶም ትገብሮ ነገራት እዚና ነመስግን ሕጉሳት ኢና ንፈልጦ ኢና ቀፅል ዘባላትዕ ነገራት ማለት እዩ ሶ ንሪኦ ዘለና ጉዳይ it's really crazy ኤርትራውያን ናሓትሕዶም ተቃዋምን ደጋፍን ተባሂሉ ተመቒሉ ዘሎ ብሓደ ኮፍ ኢሎም ክዕልሉን ተተዛሪቦም ክፅለል ዘሊ ሰብ እዩ ኣብ ትግራይ ከይዱ ግን እቶም መራሕቲ ናሓትሕዶም ክቃተሉ ዝደልዩ ዘለዉ ንዓታቶም ረኺቡ ንዕበጃኹም ተዓረቑ ይብሎም ኣሎ and something tells me እዚ ሰብ እዚ ናቱ ዕላማ እንታይ ምዃኑ መብዛሕትኡ ሰብ ዝፈልጦ እዩ
ብዙሕ ግዜ ብዛዕባ ትግራይ ዝሓሙ ካብ ዘይሮ ተበጊሶም ኣይኮነን ዞም ሰባት እዚኣቶም ናይ ህዝቢ ሓልዮት ኣይኮነን ፖለቲካዊ ኣጀንዳ እዩ ክንደይ ግዜ ኢልና ኢና እታ ህወሓት ትበሃል ብሓደ እንተኮይና እያ ተሕልሚ ድሕሪ 4 ኪሎ ንዓዲ ሓሎ ዝበሃል ዝነበረ ኣብ ኤርትራ ረጂም ቼንጅ ብመንገዲ ህወሓት ክገብሩ ትሕልሚ ማለት እዚ ሲክረት ኣይኮነን ወይ ምስጢር ኣይኮነን ብዙሓት ሰባት ዝፈልጥዎ እዩ ተጋሩ እውን ዝፈልጥዎ እዩ ንኩል ተሃረም የለ ንጥቕሞ ክብል እዩ ንዓና ክብሉ ዘይኮነ ንጥቕሞም ክብሉ እዩ ንጥቕሞም ክብሉ ባንዴራና ተሸኪሞም ቁርን በረዶን ምሳና ክርተት ኢሎም ጥቕሚ ደልዮም እዮም ቢዝነስ ደልዮም ነይሮም ኣይተሳክዐን ኖ ኣይተሳክዐን እዩ ኤክስኪዝ ሚ ኣይተሳክዐን እዩ እምበር ንዓና ፈቲኹም ኣይኮም ቁርን በረዶን ኩል ተሃረም የለ ንጥቕሞ ክብል እዩ ንዓና ክብሉ ዘይኮነ ንጥቕሞም ክብሉ እዩ ንጥቕሞም ቬሪ ራይት ቶም ተጋሩ ነቲ ኩነታት እቲ ብቐሊል ይኮነን ኦፍኮርስ ሕጂ እውን ነታ ተሪፋ ዘላ ዕድል ክሳብ ዝጥቀሙላ ዕድል ክብዎም እዮም ኣብዚ እውን ሓንቲ ቪድዮ ነይራ ኤርትራ بداي منجست إثيوبيا أبز ساعات هذا منجست يدحلو حجزنا زغل منجست إثيوبيا بداي منجست إثيوبيا أنا أبز تزاريبه سفا يكون ولا سامي ولا تسمع ولا خالوت تزاريبنا نجبره لنا نحن حدي لوخاتنا بحكي بمنجست إثيوبيا تجبره ذيك تقينو أبي ترى لو تخمت سايكلين شعبية عند حر بخمسة دقيقة صل تقينو كأني إثيوبيا واتاني سلامتاي So ሓደ ምንቅስቃስ ንርኢ ኣለና ኣብዚ እዋን እዚ ሓደ ካብ ዲያስፖራ ናብ ኤርትራ ዝብል ጭርሖ ዓብ ሰሚናር ኣብ ማእከል ኣዲስ ኣበባ ኣነስ ዝገረመንስ እቲ ሰሚናር ኣብ ትግራይ መቐረበኩምን ኤርትራ እንተኮይኑ ትጉዕዞ ዶስ እቲ ሆቴላት ናይ ኣስመራ ናይ ኣዲስ ኣበባ ስለ ዝምችእ እዩ ተመሪፁ ጀስት ሰጀሽን ናተይ እዩ ማለት ናይ ብሓቂ ናይ ኤርትራ ክትከይድ ተኮይንካስ ዓዲግራት ገለ ኣብኡ ክትገብሮ ኣይትኽእልን ምናልባት እቲ ኢንቴንሽን ናብ ኤርትራ ገፅካ ክትበገስ እንድሕር ኮይንካ But as we can see, conference after conference, the conference, I don't know, man. ኣብዚ ገንዘብ መዓት እዮም ዘጥፉ ግን it's okay ንቁጠባ ኢትዮጵያ ንምጥዋር እንድሕር ኮይኖም እቲ ኣጀንዳ go for it ሰብና ድሌቱ ክገብር ክእል ግን ብከምዚ ሰሚናራት ኣብ ሎንደን ተገይሩ ፍራንክፈርት ተገይሩ ኣብ ዲሲ ተገይሩ ኣብ anywhere ኣብ ዓለም ተገይሩ ንዝሓለፈ 10 ዓመት ድማ ኮንፈረንስ after ኮንፈረንስ ተገይሩ ብኮንፈረንሳት ዝመጽእ ለውጢ ስለ ደይራና ኣጀንዳ እዩ ንሓደ ሰሙን ከዛርብ ክእል ኸውን እዩ ተዛሪቡ ድማ እቲ ጉዳይ ክኸይድ እዩ ግን ናይዚ ግን ፍልይ ዝበለ ከጀመረ ከሎ ኣብ ዝረእይዎ ዝገብርዎ ዘሎ ባዕሎም ኮ TDF ኢና ኣብ ጎኒ ህዝቢ ትግራይ ኣለና ትግራይ ትስዕር ትግራዋይ ማለት ፍንጫሕ መሰንገል ሓወይ ማለት እዩ ዝብሉ ዝነበሩ ሰባት ሎሚ ናብ ኣዲስ ኣበባ ናብቲ ኣብይ ኣሕመድ ዝበሃል ጨፍጫፊ ክኸዱ ካብ ዝጅምሩ ኣዋርሒ ቁፀር ኣሎ TDF ድማ መግለፂ ውፅኢሎ ነንበይኖም ኮይኖም TDF ድማ ምስ ኣብይ ኣሕመድ ዝሰርሑ ዘለዉ በዓል ጌታቸው ረዳን ጻድቃንን ሲጉጉይ መንገዲ ይኸዱሎ እሞ ኣሰላለፎም ይኣርሙ ታጊዛዊት መንግስት ትበሃል ከም በሐድሽ ትጣየሽ ከም በሐድሽ መረፃ ተገይሩ ከም በሐድሽ ሓድሽ ሰባት ይመርጽ ይባሃል ኣሎ ሕራይ ኣነ ክነግረኩም ከምዚ ትማሊ ኣብ ህዝቢ ጎኒ ትግራይ ኣብ ጎኒ ህዝቢ ትግራይ ዝነበርኩ ሎሚ ክጠልሞ ተዝደሊ ቀዳማይ ኣብ አዲስ አበባ ክርከብ ዝግባአና ኣነ ቀዳማይ ኣብ ህዝቢ ትግራይ ሓልዮት ዘይብለይ ተዝኸውን ጆኖሳይድ ህዝቢ ትግራይ ኣይምልከተንን እዩ ተዝብል ቀዳማይ ኣብይ ኣሕመድ ምኾርኩ ነይረ ኣይምሰምዓኒ ኣብ እዋን ሰም ሕጂ እውን ድሮት ኣጀንዳታት ናተመቃቐለ ይኸይድ ስለ ዘሎ ኣብ ትግራይ ዘሎ እንታይ ብለኩም ዘነ እዚ ኣብ ትግራይ ዘሎ ሓይሊ ነቲ ኣብ ህዝቢ ማለት ኣብ ትግራይ እንታይ ተፈጢሩ ኣሎ ኣብ መንጎቶም ክልተ ውድባት ነቲ ግዜያዊ ምምሕዳር ዝበሃል ዘሎ ናይ ጌታቸው ረዳ ብሎክ ካብቲ ስልጣን ከኣሊብዎ እሞ እቲ ደብረፅዮን ዝመርሖ ዝነበረ እቲ TDF ወይ እውን ሰራዊት ናይ ትግራይ ዝበሃል ዝነበረ ኣብ ጎኒ እቲ ናይ ደብረፅዮን ሓይሊ ኮይኑ እቲ ስልጣን ክቆፃፀር ምስ ኣብይ ኣሕመድ ድማ ኣብ ሓደ ግርጭት ገፁ ይኸይድ ከም ዘሎ እዩ እዚኦም ንኣዲስ ኣበባ ዝኸዱ ዝነበረ ትግራይ ህዝበይን ፍንጫሕ መሰንገለይን እዩ ምስ ኢና ንሕና ዕጨፈንታናዶ ብላባ ዝበሃል ዝነበረ ናይ ረብሓ ሕቶ ስለ ዝኾነ ትኺሎም ናበይ ይኸዱ ኣለዉ ምስቲ ኣብ ኣዲስ ኣበባ ሳል ክካረየሎም ዝኽእል ቦታ ክኸፍተሎም ዝኽእል እዚ ከዓ ኣካል ናይቲ ሪጂም ቼንጅ ኣብይ ኣሕመድ ክገብረ ገለ ዝበሃል ዘሎ ወይ እውን ኣብኡ ክነጥፊ ዝበሃል ዘሎ ናቲ ውፅኢት ኢና ንርኢ ዘለና and this is again another
حدش فتنا مالتنا نريو زلنا تكونتات نابي قوتك كمعبليو نام عبلك خيط كلو كرينا درو تدب تقاوم حجون أكندي كابزرك كابو أكندي معاقل كمزول مهنياتو بمتكل دي كونه الامانات كانوا صور تزي كوينو كل جزء اب زي ولا كاكيتكا ناتو مقابري حد كوني خان ابت مالكم حسومي تعرفوني يروم ناب محرد جيرو مسك سرحو صقم يبلومن عند علامه ابي ارترا سلطان دمسالكا على بندا شيطان تخوين مسون سرينا عندهم دبلو ريالنا ابي احمد جن لو قدم عامتات دي كونس قدم عوارش ارترا اكل ناتيك غبرايا حسب كوسدي قلمل زبل مراحيو مسك سرحو صقم يبلومن نيرترا نناتنتا لولاونتا نخطف زخل حيلي مسك سرحو صقم يبلومن and that tells you everything كل تناتهم اكايدا العامه انتي مخانو اتا اكايدا ناتهم يገልጸልካ እዚኻ ድሮ ቅድሚ ሕጂ ናብ ኣዋሳ ክኸዱ ከሎ ትዶም ተቃውሞ ከመይ ተፈሪሱ ትግራይ ትዕወት ንስመፀ ከመይ ኢልዎ ዳሃዲቑ ህዝቢ ሕጂ ድማ ተወሳኺ እቲ ምስኦም ዝነበረ ህዝቢ ኣክንደይ ክምቀል ምዃኑ ምክንያቱ ናይ ኣብይ ኣሕመድ ዕላማ ተደጋጋሚ ኣብ ዝንፅረሉ ዘሎ ኣጀንዳ ሰሪዕሎም ናብ ይኸዱ ኣለዉ እንዳት ክሊር ሳይን እቲ ኩነታት ናበይ ገፁ ክኸይድ ከም ዝኽእል ኣብዚ ሓንቲ ቪድዮ ነይራ ነዊሓላ ግን ድሕሪያ ክንሰግር ኢና ቃል ኸይረ ሰዓብዎሲ ኣብ ዶባት ዝፍፀሙ ዝናይ ምሻጥ ደቂ ሰባት ሂማን ትራፊክ ንበሃል ማለት እዩ እዚ ኣብ ትግራይ ዘሎ ጠጠው ክብል እየ ዝደልዮ ኣብ ዝሓለፈ ግዜ ክገርመኪ እቲ ዝርከብ ዘሎስ እቲ ዝሕግዝ ዝነበረ ንህዝቢ ትግራይ ፀልማት እዋን ማለት እዩ ካባይ ጀሚርኪ ወዲ ሓፍቲ $4,000 ከፊሎም ኣታ ኣነ ተፈታውካ ማሲ ንህዝቢ ትግራይ ከምዚ ግድሾም ይመስለኪ ህዝብና ዘመኽኒሉ ምክንያት ኣለ ህዝብና ከምዚ ገይርኩም ሓለት ህዝቢ ስለ ዘሎ ዘይኮነ እዚ ረብሓዊ ጥቕሚ እዩ ናኩም ዘተውን ዘሎ ሓላይ ዝኻ ምትእስሳር ከም ዘለዎ ሰንሰለት ከም ዘለዎ እያ ናበፂሕና ማለት እዩ very sad ዝርከብ ዘሎ ነቶም ደገፍቲ ስርዓት ኣሕዋቶም ገባን ከይመስለኪ ነቲ ኣብቲ ፀልማት እዋን ዝሕግዝ ዝነበረ ኣሕዋቶም ደው ኢሎም ስማዕ ሰልጠነ ملو ساعات إيرتراويان شفاتيوم سرقتيوم نحواتهم خمس جبرنا بلو نخندي جزيز سرحة دروتهم جواتاتيوم لباماتيوم حليتيوم بدوك نسجر كلنا سواحيزهم أي تحيزهم تقبل الناس بلزنا نحوات كلا ديك بلوهم حجي جدا سلام يلن again بقافهم أتز كل التأجندات بعلم شرعوا زنبرو تجمتي لهم أب نفسهم مسوردهم أتي حزب إيرترا عسر تجزي كتسأل ما تفتن زنبركا تكون الندجن بنت أرنا خوني متسالو أبافهم زوج حقيقة كل جزء تزبي كم مهارولو كم زلوا نمودا تانيرا شماتش بزعبا زارسيزي جزيت في الله باتنا تمنسي العلا قداس الناس زلويو كاب جزء ناب جزء ملك عمق يروخلو تبهريات جناي كيرني برجع كاب حدا بوليتيكا كذا تقرأ تعود قريفهم نتناي تقرأ هجي أبتمس أبي عود قبل زربا حدش شبت أنت روح أنت تجميرو كجر من يبلون زي ترفيو معناته نابي يخدس لزلو and we will see نغطي الجناب كالارسي I know it's a little bit too much من عام محلافي أبزي حنتي article لينك أنا وتي أزل حبريت أبزحتون شير غيركم لينيركم التلينك أفكالك سدلكم قف حد تاخذ بلوزي petition وتشيلو صوفيا ambassador إيرترا بيونايتد نيشنز زلا ويزرو صوفيا تصفى مريم أبت بوردنا يونيسيف نخي تخون نابوت حتى سلازلا نابو خطاتو تمديب سلازلو نعانم عنكاف بزح petition أنصار يقبرالو كم دما نساز كباك مخانو زجلس دما petition على please كيتكم ساين قبرو أب comment section كجبرك في تنيت لينك أنا جير له صاتكم دما كل هاتكم تجبروا إيرتراو نقدميت كم أنا زيد اللي سبات مبر نسا متيا كلام متيز مثلوتي أبي يونيسيف أبي نجر هاللي مالته يكونن إيرتراوي أبو خمس خلوق إيرترا ولاون فلوين إيرترا زتك من نجار كبر هيكل نيجن إيرترا أتقدميت كتمسجن لنفس وكف إيرتراوي أجد سنة كله يجبا again نزين مع المخلاف بزح سرعة يجبرالو كل سبب كن كساقس يجبا زجبوه دماغ جبر يجبا أنتي لكني نبي حياة لوان كم زين كابزيري جزية وسيدانيرة درو حنتي بوستري له أبي إيرترا عدشت مخاين حانوتو بتبع كل كتماون حليفهم مثلا 5 دريد لهم تيز بإيرترا تصبو كروني جبايو كل جزية تصفاد زب نجار تزبون كريه جبا كم زي بزح كن رينا دل نابز 2025 I want to see so much about this progress نايت هاجر معبالة نايت هاجر يجبر الله يسرح الله بحرقينه as much as possible تزبي كم زي يروح كم حزب كم تأك خلاله حزب كرك خلاله سب تصفاي زنبر لذي تصفى كتريه كتكلال لك أنت إذا جمال لك كتجبر زي اللي خان حزب مراي
ህዝብኻ ነፃላትካ ይተርእዮም ህዝብኻ ግን ከተርእዮ ኣለካ ህዝቢ ክርእዮ ክኽእል ኣለዎ ዝኾነ ዝግበር ዘሎ ፕሮግረስ ናብ ህዝብን ተምፂኻዮ ህዝቢ መመለሲ ሞራሉን ፍናናቱን ይዓቢ ፍናን ዘለዎ ህዝቢ ድማ ዝዓብየ ነገር ንክገብር ይኽእል ስለዚ ከምዚታት ናይ ምዕባለ ቆላው ንኣሽቱ ነገራት ዝመስል እንተኾነ ክመፅእ ከሎ ከነሕልፈኩም ፍትን ኢና 2025 I really hope ገለ ሜጀር ናይ ቁጠባ ክንርኢ ተስፋ ክንርኢ ብዙሕ ነገር ክንርኢ ተስፋ ይገብራነ and I'm going to push ዝከኣለኒ መጠን ገለ ዝበዝሐ ሰብ ነቲ ኣነ ዝገብሮ ስራሕ ድግፉ ኢኹም ሓደ ሰባት ግን ይፅሕፉለዮም ገለ መለ ብዛዕባ እዚ እንደግደፎ ኣነ እኮ ንዓይ ዝመስለኒ እየ ዝዛረብ ካብቲ ኣነ ዝረኽቦ ሓበሬታ ተመርኪሰ እየ ድማ ዝዛረብ ዘይፈልጦ ብድሕሪ መጋረጃ ዝግበር ዘሎ ዘይረኣኽቦ ክዛረብ ኣይክእልኒ እዚ ማለት ማለት እዩ ምዕባለታት ብዙሕ ዝካየድ ዘሎ ትዝርዮ ኣነ ከምዚ ሕጂ እዚኣ እንተርእያ ኣብ ቅድሚ ህዝበይ ሼር ክገብራ ዓበይ ሓጎስ ይስምዓኒ ክብሪ ይስምዓኒ ሓበን ይስምዓኒ ምክንያቱ ንህዝብና ፅቡቕ ነገር ሼር ክንገብረሉ ፅቡቕ ነገር ንክርኢ ደስ ብፍላይ ኣብዚ ቻነለይ ዝመላለስ ሰብ ፅቡቕ ናይ ሃገሩ ክርኢ ደስ ዝደሊ እዩ ምዕባለ ልምዓት ግስጋሰ ናይ ሃገሩ ክርኢ ደሊ እዩ ኣነ ድማ ከምኡ ስለ ዝኾንኩ ከምዚ ብዙሕ ክንርኢ ከለና እቲ ህዝቢ ሞራሉ መመሊሱ ዝዓቢ ሞራሉ ክዓቢ ድማ ኢና ንደልዮ ጸላእቱ ኩሉ ግዜ ተስፋ ዘይብላ ሃገር ከምዚ ዓነወት ወላ ሓንቲ ዘይትገበር ዘላ ዝፈረሰት ሃገር ተንቆልቁል ዘላ ሃገር ምዃንዮም እዮም ዝእምንዎ ዘሎ ብቪድዮ ኣሰኒዮም ኣዲኹም ብቪድዮታት ኣሰኒዮም ብዙሕ ቴክኖሎጂ ተጠቒሞም እዛ ሃገር እዚኣ ወዲቓ እያ ተስፋ የብላን ይብልዎ ኣለዉ ኣብ ሶሻል ሚድያ ድማ ይመፅእ ኣሎ ስለዚ ነዚ ካውንተር ክትገብሮ ነቲ ሰብ እቲ ዘሎ ፅቡቕ ነገር ድማ ከተርእዮ ክትክእል ኣለካ እዚ ድማ I really hope the ሚኒስትርታት ናይ ኤርትራ ሞር ስራሕ የድልዮም ኣሎ ኣብዚ እዚ ማለት ከዓ ብዙ ቴክኖሎጂ የድልየካኒ እዩ እቶም ሰራሕተኛታት እኮ ቴሌፎን ኣለዎ ቴሌፎን ገይሮም ነተን ዘለዋ ነቲ ዝግበር ዘሎ ፕሮግረስ ሰሲኢልካ ናብ ህዝብኻ ከተቕርቦ ክትክእል ኣለካ ህዝብኻ ድማ ንሰማይ ዝኸይድ መንኮርኮራት ኣይኮነን ፅበየካ ዘሎ ተን ትግበራ ዘለዋ ንኣብነት ኣብ ዲጋታት ዝግበር ዘሎ ፕሮጀክታት ዲጋታት ክወፅእ ክኽእል ኣለዉ ኤርቲቪ ጥራይ ይኹል ኣይኮነን ብኤርቲቪ ጥራይ ናይ ጂድራር ቻነል ዲ ብናይ ሶሎ ሚድያ እኹል ኣይኮነን ብቲክቶክ ክወፅእ ኣሎ ብፌስቡክ ክወፅእ ኣሎ ብኤክስ ክወፅእ ኣሎ ብኩሉ ስለምንታይ ሰብ ኣቦቱ ስለ ዘሎ እዚ ከዓ ማዕረቲ አንጻርካ ዝግበር ዘሎ ጎስጓስ ንስኻ ድማ አንጻር ንዑ ካውንተር ክገብር ዝኽእል ጎስጓስ ክትገብር ክትክእል ኣለካ ክሰርሕ ክትክእል ኣለካ ትናትካ ምዕባለታት ከተርኢ ክትክእል ኣለካ ውድድር ስለ ዝኾነ እቲ ውድድር ድማ ኣብ መወዳእታ ዕውታት ኤርትራ ተዓዊታ ክትወፅእ ስለ ንደሊ ኣብቲ ውድድር ከያትኻ ከለኻ ኢትካ ክትብ የብልካ ዝከኣለካ ኩሉ ነገር ፕሮግረስ ንክገብር ለኩሉ ድማ ኤርትራውያን ብፍላይ ኣብቲ ደንቢ ሃገራውነት ንዓመታት ዘገልገሉ ክንደይ ሰባት ኣብዚ ደገ ዝሸምገሉ ኣለዉ ገዝኦም ክሃንፁ ናቶም ፕሮጀክታት ክገብሩ ዝደልዩ ነዚኦም ብፍላይ ኣብ መሬት ወሲዶም ኣብ ምስራሕ ዝነበሩ ነዚኣቶም ፍቓድ ተዋሂቦም ስርሖም ንክጅምሩ እንተዝኽእሉ ነይሮም ኣነሲ ብሓጎስ ብጣዕሚ ተሓጎስኩ ነይረ እዚ ኩሉ ኣብ ዓመታት ኣብ መንግስቲ ኤርትራ ደው ኢሉ ኣብ ጎኒ መንግስቲ ኤርትራ ደው ኢሉ ዝግብኦ እናኸፈለ 2% ድዩ ልዕልዩ እናኸፈለ ኣብቲ መኸተ ዝሳተፍ ኤርትራ ከይዱ ዝሕግዝ ዝነበረ ገዝኡ ክሰርሕ ጎጆኡ ክሰርሕ ገለ ንክገብር ፍቓድ ተዋሂብዎ ዘሎ እዚኦም ሰባት እዚኣቶም ንክውዱ ፕሮጀክታት ናቶም ተፍቂድካሎም ናይ ብሓቂ ደስ ዝብለና እቶም ተሪፍና ዘለና ድማ ብግዜና ክበፅሓና ይኢልና ብተስፋ ክንፅበ ንኽእል ሪጋ መሓር ፀገም የብሉን ራይ እቲ ጉዕዞ ክብገስ ክኽእል ኣለዎ ክንደምንታይ ብድሆታት ኣብ ዞባና ኣሎ ናብ ኩሉና እዩ ዘሎ ትግራይ ሕጂ ኩናት ይብገሱ ኣለዉ ይበሃል ኣሎ ግን ንህንፃ ተጠዋብልዎ ዝበሎም ሰብ የለን ወይ እውን ኣብ ሱዳን እውን ህንፃ ኣሎ ክገርመኩም እዚ ኩሉ ኩናት እናተካየደ ከሎ ኣነ ሰላም ናትና ክብሪ ኣለኒ እቲ ኩሉ ዝተኸፈለ ዋጋ ክብሪ ኣለኒ ናቱ እሱ እናሃለወ መሰረት ንዑ ተጠቒምካ ንእሽተይ ሓውሲ ተስፋ ረኺብና ኣለና we need to run and then we have to catch up ነቲ ተሪፍና ዘሎ ናበልኩ ናይ ሎማ ርእሲ ኣብዚ ጉዳይ ላይክ ምግባር ሰፖርት ምግባር እዛ ዓመት እዚኣ we're going to push progress ንክመፅእ I hope ናትኩም ሪቶ ድማ ግበሩ ምናልባት a little bit too much ክመስለኩም ይኽእል ግን we need to push ሓድሽ ነገር ንክመፅእ ነቲ ፅቡቕ ነገር ናትና ዓቂብና ነቲ ተሪፍና ዘሎ ንምምላእ ክንጓየ ከም ዘለና ዝኣምናነ ናይ ሎማ ርእሲ ኣብዚ ጉዳይ ምዝያድ ጥዕምቲ ደርፊ ገትፈኩ أنت نخصص أنت إريتراوي سببا مرهاوي يبلون أبس قوزن كمن نسا أنا تلك لومي مع سخوي الواسع تفعلن كان بخاب برد مفرازة سعر كايرو بخاب وشتن بدرق حقنات كعبي أنا بتحقق أنت حد الربي كلنا تكعبي يقولون أبس قواسي كمان بس أنت إريتراوي سببا مرهاوي يقولون أبس قواسي كمان بس